ሰመረ። ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና፣ ዕድመን ጥዕናን ንምነየልኩም፣ ናፍቖታዊ ሰላምታና ይብጻሕኩም። ሎሚ እምበኣር ታሪኻዊ ዕላል ኢና ክነካይድ ምስ ተጋዳላይ ጎይትኦም ዓንደብርሃን ኣብርሃ፣ ብፍሉይነት ዘጋጠመ ተርእዮ ንሱ ዝነበረሉ ኣሃዱ ኢና ከዕልለና። እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ጽቡቕ። እሞ ዝኸበርኩም ተኸታተልትና፣ እዚ ታሪኻዊ ዕላል ስለ ዝኾነ ካልኦት እውን ምእንቲ ክከታተልዎ ሳብስክራይብ፣ ሼር እናበልኩም ክትኣትዉ በዚ ኣጋጣሚ እናዘኻኸርና ናብቲ ዕላል ክንሰግር ኢና። ቅድሚ ናብቲ ሓፈሻዊ ዕላል ምስጋርና፣ ምስ ተኸታተልትና ክነላልየካ። ጽቡቕ። ብ1964 ኣብ ሓድሽ ዓዲ ደምበላስ ዝበሃል ተወሊደ ዓብየ። ምስ ስድራ ቤት ብሕርሻ ዝነባበሩ ስድራ ቤት እያ ተወሊደ ዓብየ ማለት እዩ። ጽቡቕ፣ ጽቡቕ። ኣብ ጉስነት ማለት እዩ? ጉስነት ኣሎ፣ ማሕረስ ኣሎ። ኩሉ ኣሎ። ኩሉ ኣሎ። ሕራይ፣ ንሜዳ መኣስ ተሰለፍካ? ንሜዳ ብ1983 እየ ተሰሊፈ። እወ። ስለዚ፣ እቲ ዕድሜና እውን ኣብዚ ስለ ዝኾነ፣ ብ1983 እየ ንሜዳ ወፂአ። እወ። እስከ ኣብ ከመይ ኩነታት እዩ ነይሩ ንሜዳ ክትስለፍ ዝደረኸካ ኩነታት? እወ፣ ብ1983 እቲ ከባቢና ህዝባዊ ግንባር 81 እያ መፅያቶ። ኣብ 1983 ከዓ ምስ ኩሎም መንእሰያት ናይቲ ከባቢ ንሜዳ ወፂና ማለት እዩ። እወ። ስለዚ እቲ ኣፍልጦ እውን ቅድሚኡ ህዝባዊ ግንባር ካባና ብርሕቕ ዝበለ ስለ ዝነበረ፣ ውሱናት ሰባት እዮም ኣብ ህዝባዊ ግንባር ዳርጋ ነይሮም። ጀብሃ እያ ትቆፃፀሮ ነይራ እቲ ከባቢ። እቲ ዕድሜና እውን ኣብዚ ዝብለካ ዘለኹ ዓመተ ምህረት ኣሰዓታት ስለ ዝኣኸለ፣ እወ። እቲ ናይ ገድሊ ምውፃእ 83 ኮይኑ ማለት እዩ። ኣዋፃና ብዙሓት ኢና፣ ብዙሓት ኢና ወፂና። ገለ ንሳሕል ከይዶም፣ ገለ ብሳዋ ተዓሊሞም፣ ገሌና ከዓ ኣብ ድሕሪ መስመር ኣብ ከባቢ ሞልቂ መተመት ዝበሃል ቦታ እወ። ኣብኡ ተዓሊምና ድሕሪ መስመር ተወዚዕና ማለት እዩ። ስለዚ ብዙሓት ኢና። እወ፣ እስከ ከመይ ቀጽል እስከ እቲ ህይወትካ ናይ ገድሊ ጉዕዞ ከመይ ነበረ? እወ፣ ንሕና ኣብ ድሕሪ መስመር ከም ዝበልኩኻ ኣብ ድሕሪ መስመር ተዓሊምና፣ ኣብ ድሕሪ መስመር ከዓ ተወዚዕና። ኣብዚ ናይ ደባይ ስርሒታት እዩ እቲ ድሕሪ መስመር ኩሉ ግዜ፣ ኣብ ዝወዓልካዮ ኣይትሓድርን ኢኻ፣ ኣብ ዝሓደርካዮ እውን ኣይትውዕልን ኢኻ። ኩሉ ግዜ ጸላኢ በቲ ይሃድነካ፣ እስኻ በቲ ንጸላኢ ትሃድኖ። ከምኡታት እዩ እቲ ናይ ድሕሪ መስመር ኩነታት። እወ። ስለዚ እቲ ነዚ ይመስል ማለት እዩ። እወ። እዚ፣ እቲ ጉዳይ ኣብዚ መጀመርያ ኲናት ተሳተፍኩሉ ኣነ ከም ጎይትኦም ኣብ ተሰነይ እዩ። እዚ ናይ መኣስ እዩ ማለት እዩ? እወ። 84። እወ። እዚ ትንሳኤ እንታይ እዩ ዝብላ ህዝባዊ ግንባር ኣብኣ እየ ንመጀመርያ ግዜ ተሳቲፈ። ኣብዚ ተሳትፎና ናይ መጀመርያ ከዓ ከም ስንቂ ወይ ከም ሞራል ከም ሓቦ ብዓወታት ስለ ዝጀመርና ነቲ ገድላዊ ህይወት ብዙሕ ኣይጸገመናን። ተሰነይ ብቐሊል መስዋእቲ ወይ ከዓ ብቐሊል ኲናት እያ ተታሒዛ። ብዓወታት ስለ ዝጀመርና ከዓ ንሒን ሓቦ ንሒ ተሰኒቕና ኢና ጀሚርና ነቲ ገድሊ። ስለዚ ድሕሪ መስመር ዳርጋ ብዙሕ ኩነታት እዩ ተኻይድዎ፣ ግን እቲ ዕዉት ዝበሃል ናይ ተሰነይ መጥቃዕቲ መጀመርያና ሄይ ኢልና ዝጀመርናሉ ስለ ዝኾነ በዚ ተባራቲዕና ኢና ክብለካ ክእል እየ። እዞም ኩሎም ተዓላሞ 83 ተዓለምናስ 84 ናብቲ ኲናት ተሳቲፍና ብዓወታት ከዓ ተዛዚሙ ማለት እዩ። ንዓና ጥራሕ ዘይኮነስ ዋላ ንህዝባዊ ግንባር እውን፣ ድሕሪ እቲ ዝተኻየደ ሰላሕታ ወራር፣ ሻድሻይ ወራር፣ ከምዚ በዓል ቻይና ዝገልፅዎ ዝነበሩ እውን መቐይሮ ነቲ ናይ በዓል ውቃው እዝ ምድምሳስ እውን ዕጥቅን ስንቅን መበገሲ ዝኾነ እዩ። ሕጂ ንዓና ንሓደስቲ ተጋደልቲ ዘይኮነስ ነቲ ውድብ እውን ዓቢ ለውጢ ዝነበረ ተሰነይ እየ ክብል ዝደሊ። እዛ መጀመርያ ኩናት ተሳተፍካላ ከመይ ነይራ? እዋ፣ ሕጂ እቲ ኩናት መጀመርያኻ ቁሩብ እንታይ ሽሙ ይገብረካ እንዲ፣ ግን ናብ ከምኡ ደድህብ ጉዳይ ከዓ ኣይፀናሕናን። እቲ ኣብኡ ዓስኪሩ ዝነበረ ፀላኢ ብጣዕሚ እዮም ኣፅኒዖሞ። ስለያ ውድብ ከዓ ፅቡቅ ገይሩ ይፅኒዕዎ። ናይ ኩናት ተመክሮ ብዙሕ ከም ዘይፀንሐ፣ ነዊሕ ዓመታት ኣብኡ ብዘይ ኩናት ከም ዝፀንሐ፣ ብዝኾነ ግን ንሕና ካብ በዓል ሓሸንኪት ተበጊስና ብእግሪ ጉዕዞ ብዓዲ ዕሙር፣ በዚ ዓዲ ዕሙር ጌርና ንእንዳ ወዲ ለገስ ሰጊርና ብመንገዲ ሑመራ ጎልጅ መንገዲ ሸነኽ ስለ ዝኣተና ብዕኡ ፅዑዕ ኣይነበረን። ቀሊል እዩ፣ ንዓናስ ቀሊል እዩ። እቲ ብብሎኮ ተሰነይ ዝኣተወ እዩ ቁሩብ ውዒሉ። ብዝኾነ ግን ፈኩስ እቲ ኩነታት ኣብ ሓደ መዓልቲ እዩ ተወዲኡ። ካልእ እውን ኣሸጋሪ ጉዳይ ናይ ነፈርትን ካልእ እውን ኣየጋጠመናን። ካምሲን ነይሩ፣ ካልእ ነይሩ፣ ብዙሕ እዩ ሓጊዝና። ናብ ነብሰ ምፍራሕ ገለስ ኣይበፃሕናን። እቲ ዋላ ሓደስቲ ንኹን ትስከፍ እንዲኻ፣ ግን እቲ ጉዳይ በዳሂ ነበረን። ናብ ከምኡ ዘብፅሕ ኣይኮነን። ንዓና ግን እኹል ስንቂ ኮይንና እዩ። ማለት ምዉት ኣምሓራይ ክትርኢ ወይ ኩናት ንመጀመርያ ቁሩብ ጣሽሚ ይገብረካ እዩ፣ ግን ቀሊል ኮይኑ ይፀኒሕና። ሕራይ፣ ናብታ ቀንዲ ነዕለላ ጉዳይ ቅድሚ ምስጋርና፣ ኣብ ክንደይ ኩናት ተሳቲፍካ ኣለኻ? ኩናት ብዙሕ ተሳቲፈ። ብፍላይ እዚ ናይ ድሕሪ መስመር ኣዝዩ ከም ዝድብለካ ዘለኹ ዳርጋ ኣብ ሰሙንሲ ሓደ ኩናት ዳርጋ ተካይድ ኢኻ ተበልካ ኣጋንኖ ኣይኮነን። ብዙሕ ኢኻ ትሳተፍ፣ ዝዓበየን ዝነኣሰን። ሕጂ ንተዘክሮታት ዝኾነና ግን ተሰነይ ተሳቲፈ፣ ናይ ዓረዛ ተደጋጋሚ ተሳቲፈ፣ ኣብዚ ናይ ዓድራቋ እውን ተሳቲፈ፣ ናይ ሞልቂ፣ ናይ በዓል ባዕከር ኩነታት፣ ናይ በዓል ባሮንቱ፣ ባሕሪ ነጋሽ ቀዳማይ ገጽ ካልኣይ ገጽ ብምሉኡ፣ ድሕሪኡ ቀዋሚ ድፋዕ ስለ ዝኣተና ቁሩብ ብዙሕ ኣይተኻየደን ኩናት፣ ነዊሕ የዕሪፍና ማለት እዩ። ብድሕሪኡ ናደው መፂኡ፣ ድሕሪ ናደው ንበዓል ፀባብ፣ ናይ በዓል ከረን፣ ናይ በዓል ሮራ ምሳዕ፣ ሰሜናዊ ባሕሪ፣ ብዙሕ እዩ እቲ ኩነታት። ብድሕሪኡ ንፈንቅል፣ ግንባር ጊንዳዕ፣ ናይ ዓሰብ። እዚ ኩሉ ተሳቲፍካ ኢኻ? እዚ ኩሉ ተሳቲፈ እየ ኣለኹ። ሕጂ እዚ ስግር ስግር ንብሎ ዘለና እዩ እምበር፣ ናይ በዓል ዓምቦሪ ብዙሕ፣ እዚ ሕጂ ካብቲ ብዙሕ ዝወሓደ ማለት እየ ዝዛረበሉ ዘለኹ። ዝበዝሕ እዋን ኣበይ ኣሕሊፍካዮ? 83 እንድየ ተሰሊፈ ኢለካ። እቲ ዝበዝሕ እዋን ዝነበርካ ዝዓረድኩምሉ? 83፣ 84፣ 85 ድሕሪ መስመር ነይረ። 85 መሊስና ንሳሕል ከይድና ማለት እዩ። ገጻት ብድሕሪኡ እውን ተመሊስና 86 እውን ድሕሪ መስመር መፂና። ድሕሪኡ 87፣ 89፣ 88 ከዓ፣ 88፣ 87 ከዓ ጸጋማይ ግንባር ናቕፋ ነይረ ማለት እዩ። እዚ ሕጂ ኩሉ ዳርጋ ሕውስዋስ እዩ ክትብሎ ትኽእል እያ። ስለዚ ድሕሪ መስመር ግን ሩብ ደበዝሕ ይኸውን። ቅድሚ ሕጂ እውን ዘዕለልካና፣ ናብኣ ክንሰግር፣ ኢዶም ንኸይህቡ ንጸላኢስ ኣብ ጥሒሎም ዝተሰውኡ መኣስ እያ ነይራ እዚኣ? እስከ እታ ፍጻሜ ዕለና። እዚኣ 84 ወርሒ 10 ከባቢ ቢሊ፣ 11፣ 10 ከባቢ ኣብ ጓል ኩሖ ዝበሃል ቦታ ኣብ ከባቢ ቢሽኳ ደንበ ኣስመራ ዝበሃል ዓዲ ኣሎ። ኣብቲ ጥቕኡ እያ እዛ ቦታ እዚኣ። እወ። ጸላኢ ብዓረዛ ንመልቁ ወሪዱ፣ ኣብ መልቁ መጥቃዕቲ ይካየድ። ኣብቲ ዕለትቲ ንሕና ሓንቲ ሓይሊ እያ፣ ሓለዋ ብሻምቆ፣ ብባረንቱ ንብሽኳ ገጹ ንማይላ መጽእ ስለ ዝነበረ ጸላኢ ሓለዋ ተዋፊርና። እዛ ሓንቲ ሓይሊ፣ ኮምሬድ ዝበሃል ሓድጉ ዝበሃል እዩ መራሕ ብርጌድ ምሳና ነይሩ። ብዝኾነ እቲ ናይ መልቁ መጥቃዕቲ ስለ ዝበርትዖ ናህና ሓይሊ በርቲዑ ዳርጋ ምስ ኣዳኸሞ እቲ ናይ መን ኢኻ ትብሎ ኣይተበገሰን። ናይ መን? ናይ ጓል ኩሖ ዝጸንሐ ጸላኢ። ሕጂ መልቁ ብምሉእ ብምሉእ ምስ ተደምሰሰ እሱ ክስጉም ኣይከኣለን። ማይላም ገጹ ኣብ ዘለዎ ደው ኢሉ፣ ንሕና ኸዓ እታ ጥቕኡ ኮይንና ዳርጋ ናይ 2 ኪሎ ሜትር ናይ ገለ ኸውን እቲ ርሕቀት ኣብኣ ኮይንና ንኸሽፍ። ኣብ ሓንቲ እታ ጓል ኩሖ ትበሃል ጎቦ ዝተወሰና ሰራዊት እንዳረአና ኣብ ውሽጢ ተዓሺጉ ውዒሉ እቲ ሰራዊት ማለት እዩ። ሰራዊት ናይ ጸላኢ? ናይ ጸላኢ። እወ። ሕጂ እቲ ምትእምማን ኣብታ ኩጀት እውን ዓቕሚ ክህልወን ከም ዝኽእል ገምጋም ነይሩ። ብዝኾነ ግን እዚ ናይ መልቁ ስለ ዝተደምሰሰ ምሉእ ብምሉእ ተደምሲሱ እዩ መግለጺ ተዋሂብና። እዘን ሰለስተ ጋንታ ክንኣቱ ኢና ተባሂሉ። ምናልባት ጸላኢ ሓይሊ ልዎ እንድሕር በርቲዕና ግን መተኣኻኸቢና ኣብዛ ማቱንሱ ትበሃል ቦታ እያ። ኣብኣ ንተኣኻኸብ፣ እታ መግለጺ ተዋሃበህና ማለት እዩ። ኣብኣ ንተኣኻኸብ ተባሂሉ ንብገስ እሞ፣ ብሩባ ማይላም ንወርድ፣ ዝወረደ ሩባ ኢላ ጽላለ ዝበሃል ኣሎ፣ ብኡ ጌርና ኣብቲ ከባቢአን ምስ በጻሕና ሸሸቶና ብበየን በየን ክንኣቱ ይንገረና። ሕጂ ንሕና ዳይሬክት በቲ ደለናዮ እቲ ቦታ ኣይንፈልጦን ኢና፣ ቅርጺ መሬቱ ገለመለ እዩ። ኣብቲ ሩባ ኮይኑ መግለጺ ተዋሂብና ከይድና ዘለና። እተን ክልተ ጋንታ ከዓ እታ ኩጀት ንደቡብ ቁሩብ ዝርግሐ ኣለዋ። ብኣ ነኺሰን እተን ክልተ ጋንታ ክኣትዋ ተባሂሉ። ንሕና ካብቲ ሩባ ውፅእ ምስ በልና እዛ ኩጀት ኣብ ቅድሜና ጸኒሓ። እታ ጓል ኩሖ ዝብለካ ዘለኹ። ኣብ ዘለኻዮ ብሩኽ ምስ ተባህለ እውን ጎልጎል ስለ ዝወፃና ጸላኢ ይርእየና ኣሎ። ካብኡ ኮይና መስዋእቲ ንኸፍሎ፣ ካብ ኣቲና መስዋእቲ ንኸፍሎስ ኣብኡ ኮይና ንኸፍሎ ክበዝሕ እዩ ቃላት ጎልጎል እዩ። በቃ ኣማራፂ የብልናን ንእቶ ተባሂሉ ንኣቱ ማለት እዩ። እተን ክልተ ጋንታ ብፀጋም ክኣትዋ ዝተሓስበ ምዉት መሬት መንዶኻ ድኳልኻ እዩ። መስገሪ ስኢነን ግዜ ወስዳ፣ ስጋብ ኔው ተጠውየን ዝመፃ ንሕና ንኣቱ ማለት እዩ። ኣብታ ሩባ ስቕ ኢለን እየን ኣትየናና ማለት እዩ። ኣብታ ሩባ ስቕ ኢልና ምስ ኣተና፣ ኣብኡ እንታይ ይጸንሓና? ከውሒ ንላዕሊ ንኽድይብ ቁሩብ። ንጸጋም ተቢልካ ጎልጎል ኣለዋ፣ ንመጸግዒ ናብቲ ጎቦ። ግን ክንከስር ኢና፣ ሩባ ሩባ ክንኣቱ ክንክእል። ተኸቢብኩም ኣለኹም ማለት ድዩ? ላ፣ ድሕሪ ኢና ክንክበብ። ናብታ ጎቦ ክንጽጋዕሲ ምዉት መሬት ሒዝና ክንከይድ ኣለና። እታ ምዉት መሬት እታ ሩባ ኸዓ ካብ ነዊሕ ዝመጸት ሩባ እያ። ኣኻውሕ ኣጽኒሓ። እታ ከውሒ ሓደ መራሕ ጋንታ ስሒቡ ስሒቡ የሕልፈና። ሓደ ሰብ ምስ ተረፎ እቲ መራሕ ሓይሊ፣ እቲ መራሕ ጋንታ ብጸጋማይ ጎኑ በዚ ቸስት ወጽያ፣ ብሕቑኡ ምስ ሃረመቶ ብቸስት ጸጋማይ ተሃሪሙ ኣብቲ ወሰን ቀላይ ይወድቕ ማለት እዩ። እግሩ ብቲ ቀላይ፣ ርእሱ ንመሬት፣ ካብቲ ከውሒ ነጢሩ እቲ ጎልጎል ይወርድ ማለት እዩ፣ ቱርባ። ዝኾነ ወፂና ሸውዓተ ሽዱሽተ ሰብ ክንሃጅም ንብገስ። እታ ጋንታ ኣብ ቱርባ ኮይና ጉልባብ ክትገብረልና። ዘየብካ እታ ጎቦኻ ከውሒ እያ። ጠላዕ ከውሒ እያ። እወ። ኣብ ልዕሌና ኮይነን ቡምባ ይድርብዮ፣ ኮረር ኢሉ ይመጽእ፣ ኣብ ልዕሌና ይፍንጀር፣ ኣየብጽሓልናን። ከምዚ እንዳሃለና ክንድይብ ብየማን ንዓና፣ ንዐን ብጸጋምን፣ ብልዕሊ ጽርግያ ቆሪጸን ነታ ሩባ ይኸባና ማለት እዩ። ሕጂ እቲ ሚዛን ሓይሊ ኣብኡ ኢና ክንፈልጦ ንሕና ዓቕሙ ከም ዘለዎ። ዋ፣ ነቲ ሓደ ዘይተሰውኦ መራሕ ጋንታ ምሳና ምስቶም ዳሃጅም እዩ ነይሩ። ከም ተሰውአ ነቲ እውን ኣይፈልጥኒ። ዋ፣ ሰብ በዚ ይሓልፋ ኣለዋ ገለ ንብሎ፣ ዋ፣ ርእይዎን ይምለስ ናብኦም ማለት እዩ። ንዓና ኣብኡ ገዲፍና ኣብቲ ናይ ህጁም ቦታ ንዓና ብሕቑ ኢና መሃረምቲ ጅምራና ሽዑ። ከምዚ ስእሊ ዘለዎ ምስ ደየብናስ በዚ ድሕሬና ብሕቑ ኢና ከምዚ ገይሩ ይሃርመና። ብዙሕ ኣለዎም ድዩ? እወ፣ ጸላኢ። ብዙሕ ኣለዎ፣ ሓደ ብርጌድ እንዲ ክኸውን። ተዘርጊሑ ኣብታ ሩባ እንዲ ዓሽጉ ውዒሉ። እወ። ኣብታ ምውት ሩባ ድብለካ ኣለኹ። ብዝኾነ ንዓና ጥራሕ ዘይኮነስ ነቶም ጉልባብ ዝገብሩልና ዘለኹ ኣብ ድሕሪኦም ከቢብዎ። ኣብዚ ሕጂ ሓዚ ሓዚ ዝኸውን ንዕኦም ንሕና ኣብቲ ፍርቂ ጎቦ ስለ ዘለና ጥይት ጥራሕ እዩ ዝመፀና። ሕጂ ናብቲ ሩባ ተወሪድና እሶም ተኸቢቦም ንሪኦም ኣለና። ንላዕሊ ጉልባብ ዝገብረና የለን፣ ክንሃጅም ኣይንኽእልን ኢና። ኣማራፂ ብክልተ ብረት ካብ ንህረም ጥራሕተን ብድሕርያና ዳሃርማና ዘለዋ እንዳሃረማና በዚ ከዋል ጌርና እቲ ጎልጎል ክንበፅሕ ኣብኡ ምስ በፃሕና እዘን እንዳሃርማና ዘለዋ ኣይሪኣናን እየን። እቲ ብላዕሊ ዘሎ ክሃርመና እዚኣ ምርጫ ንወስድ ማለት እዩ። በዛ ቃልዕ ጎልጎል መሬት ድሮና እንዳኾነት ፈንጢስና ንወፅእ። ናይ ኣጋጣሚ ዋላ ሓደ ሰብ ኣይተሃርመናን ማለት ንሕና። ክንደይ ፈንጢስኩም? ሽዱሽተና እንዲና። እወ። ሽዱሽተና ብሰላም ንወፅእ ንሕና ማለት እዩ። ኣራይ። ሽዱሽተና ብሰላም ንወፅእ ንታሕቲ ገፅና ናብተን ክልተ ጋንታ ደብል ናብአን ገፅና ንወፅእ። ኣብዚ ሕጂ መሬት እንዳመሰየት እያ ትኸይድ ዘላ። እዞም ኣብታ ሩባ ዝነበሩ ቀላይ ፀኒሓና ከውሒ ኢለካ እታ ቀላይ ንጎኒ ዳርጋ ካብ 2 ሜትሮን ገለን ኣይትሓልፍን እያ። ንቁመት ካብ 8 ሜትሮ ናብ 10 ገፃ ትኸይድ ትኸውን። ናብ ዒላ ገፃ ኸይዳ? ላ፣ ላ፣ ካብ ላዕሊ ንታሕቲ። ካብ 8 ስጋብ 10 ሜትሮ እያ ትኸውን እታ ቀላይ። ንእሽተይ እያ። ኣብዚ ምስ ሰገርካ ነጢርካ ግን ከውሒ ካብኡ ተዓሊኻ ኢኻ ናብቲ ቀላይ ትፀድፍ። ሓዞ ሓዞ ጆሃ ኢድካ ሃብ ይኸውን፣ ያዘው ያዘው ይኸውን፣ ቁም እጅህን ወደ ላይ ይኸውን። ነነጢሮም እቶም ንፍሩራት ነነጢሮም ወፅዋ። እቶም ዳሕረዎት ኣሰረን እውን ናብታ ቀላይ በፂሒ ይሰን ከምቲ ጃስማ ናይ ፀላይ። ነነጢሮም ሲ ናብቲ ኣበይ ኣትው ኣለዉ? ናብታ ቀላይ። ናብ ቀላይ ኣትው። ነነጢሮም ክዘልዎ እንዲዮም ዝሓስቡ፣ ነነጢሮም ናብታ ቀላይ እዮም ዝኣትዉ። እቲ ፀላኢስ ካብ ዝማረኸናስ ዋላ ጥሒልና ንምት እቲ ዋና ዕላማ። ምስ ዕጥቆም ድዩ? ምስ ዕጥቆም ምስ ገለ መሊኦም። ናብዚኣ ሽዱሽተ ሰብ ንኸስር ብዘይቲ መራሕ ጋንታ ማለት እዩ። ኩሎም ሽዱሽቶም ኣትዮም ጥሒሎም ሽዱሽቲኦም ኣለዉ። ኣትዮም። እቶም ዝወፁ እንደገና ብድሕሪአን በቲ ሕሙር ከምዚ ገይረ ገለ ኢለካ ነይረ። እወ። ብኡ ተጠውዮም ነቲ ፀላኢ ከዓ መቸም ብፅርግያ ምስ ተጠውዩ ወሶም ተመሊሶም ፀላኢ ክምለስ ክኢሉ። እቲ ጉዳይ ኣብዚ ይፍፀም። ሓደ ካብዚኦም ተማሪኹ ማለት እዩ። እቲ ዋና ነገር ግን ኣብ ትሕቲ መቑሕ ከም ንኣቱ በቃ መስዋእቲ ምርጫ ወሲዶም እዞም ሽዱሽተ ሰብ ተጋደልቲ። ተጋደልቲ ኣብዛ ቀላይ እዚኣ ጥሒሎም ማለት እዩ። ተሰዊኦም። ተሰዊኦም። እዚ ሓደ ግን ተማሪኹ። መማሪኹ ምኽንያት ድሓር ድሕሪ 3 ዓመት ገለ ኢና ከም ተማረኸ ንፈልጥ ከም ስውእ ኢና ሓሲብና። ግን እቲ ዋና ነገር ዕጥቁ ብታ ወሰን ቀላይ ተቐሚጣ ሓን ድሒረ ክመፀካ ብድሕሪኡ ንሕና ናብታ መእከቢት ቦታ ተባህለት ንምለስ እሞ እቶም ነጢሮም ዝወፁ ካብታ ሩባ ግን ተጠውዮም ምስ ኣጥቅዑ ረድዮ ነይራቶም፣ ረድዮ ርክብ ምስተን ክልተ ጋንታ ከዓ ንዓና ምስ ኣውረዳና እሰን ከዓ ደይበን ንዐን ከዓ ፀላኢ ኣውሪድወን። ብዝኾነ ረድዮ ብረድዮ ሰብ ተኣኻኺቦም ብፀላ መጥቃዕቲ ክገብሩ ተወዳዲቦም ሓድሩ። ንሕና እቶም ረድዮ ደይብልና ተፈንጭልና ንሓድር ማለት እዩ። እወ። ዝኾነ ንግሆ ተወዳዲቦም ቡምባን ገለን ምስ ዝደርቦ ኢላ እንታ ጎቦ ኣብ ድሕሪኣ ኣብያሶነ ትበሃል ኣላ። ኣብኣ ፀላኢ ዓሪዱ ሓዲሩ ናብኣ ምስ ቀፀሉ እውን ንቢሹካ ገፁ እንዳሃደመ ንሕና ከዓ ኣንፈት ኩናት እንዳረአና ናብ ብፆትና ተጓዒዝና ክትክል ኣይከኣለን። ንሻምቆ ገፁ ምስ በፅሐ ካብ ቢሹካ በሉ ኺዱ ውግኣት ክህልውና ስለ ዝኽእሉ ስውኣት እውን ክህልዉ ስለ ዝኽእሉ ክስዒ ፈትሹ ሕለፉ ተባሂልና ንምለስ ማለት እዩ። ምስ ተመለስና እታ ዕጥቂ ኣብታ ሩባ ዝፀናሕና ኣብታ ዝጠሓሉላ ሽዱሽተ። በቃ ኣብታ ተዋጢጥናላ ዝሓለፍና ሽዱሽተ እዮም ዝጠሓሉላ። እወ። ኣብ ወሰን ናይታ ማይ ጅስሪ ኣብረቱ ምስ ዕጥቃ ዝፀናሕና። እምባ ሰብ ተማሪኹ ተኮይኑ ንምንታይ ዕጥቁ ዘይወሰዶ? እንተ ጥሒሉ ከዓ ስለምንታይ ምስ ዘይጠሓለ? ከዓ ስለምንታይ ምስ ዕጥቁ ዘይጠሓለ? እዚኣ ሕጂ ኣዋጣሪት ሕቶ ትኾነና። ኣንታ ዋላ ክፈኽሰሉ ደርቢዎ ይኸውን ይብሉ ገሊኦም። ገለ ትብል ጅስሪ ከም ዘልኳ ተዕጥቁ። ኣነ ግን እንድዒ ከም ገለ ተጠራጢረ ካብቲ ገረብ ወርወር እቲ ሕሞር ተቆሪፁ ኣብቲ ጉንበተ ማዝያ ንጥሪት ኢሎም ቆሪፆሞስ ነቒፁ ካብኡ ውፅኤ ዳርጋ ነዊሕ ወርወር ከምዚ ቀላሚጦስ ወርወር ኮይኑ ካብኡ ኣምፅኤ ወርወር ሃሰስ ሃሰስ ተበልኩ። እዛ ደሃብ ትበሃል ጓል ኢላ ቦሎቕ ኢላ ትወፅእ። እቲ ሬሳ ማለት እዩ። እዋ። እዋ። ሕጂ ሬሳ እንድሕር ግዜ ወሲዱስ ናይ ደገ ፀምበለል ናይ ምባል እውን ተኽእሎ ኣለዎ እንዲ። እታ ቀላይ ግን በዓቲ ስለ ዝኾነት ኣታ ሰብ ረኺበ ይብሎም። ኣብ ሰዓት ሲ ኣነ ክገልፆ ዘይክእል ከቢድ ስንባደ ዳርጋ ኣጋጢምኒ። ፀብለል ክትብል ፀኒሓትካ። ፀብለል ምስ በለሲ እንደ ልበይ ዳርጋ ፈግ ኢሉ ክብለካ ክእል እየ። ኣታ ሰብ እምበር ረኺበ ገለ ይብሎም። እንታይ ሰቡ? ሰብ ረኺበ ንዑ። ደፊእና ደፊእና ተንኪፍና ተንኪፍና ንወሰን ነምፅኣ ንስሕብ ንቕፅል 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 ሽዱሽተ ብኸምኡ ውፅኢናዮም ማለት እዩ። እተን ኣሃዱታት ክመፃ እየን ብድሕሪኡ ማይ ኣብኣ ደላ። ከምዚ ጌርና ብሓደ ወሰን ሰሲሒብና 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 ነውፅኦም። ነዚ ወዲ ፈትሽ በል ተበልካ ንስእኖ። ሕጂ ርአ ሸዋዓይ ወዲ ሃይለ እዩ ዝኸውን ዘሎ። እሱ ሻሙናይ ክኸውን ማለት እዩ። ተሃርመ መጀመርያ። እወ። ተቐቢፅና እሞ ካብዚ ንላዕሊ እንታይ ክንገብር ተባሂሉ መፂኦም ድርግበይ መርሓባ ጠሉልና ከምዚ ጋጢሙ ኢልና። ቀቢርኩሞም ዶ? ግድን ክፀንሑ ኣለዎም እምበር ክመፁ ኣለዎም እሶም። እቲ ህይወት ክርእይዎ ክኽእሉ ኣለዎም። ጥራሕ መቃብር ኩዒትና ፀኒሕናዮም። ንሶም እውን ዳርጋ ናይ ሰዓትን ገለን 2 ሰዓት ኣቢሉ እዩ ዝፀኒሕናቶም። መፂኦምና ዋ ሕራይ ይዘኸ ተባሂሉ ሕክምናኻ ካብኡ ንበዓል ደራቡሽ ኢኻ ትኸይድ ንደንበላስ። ዋ እዚ እሞ ኣይረኸብናዮን፣ ንዕጥቂ ግን ኣብዛ ዘላታ ከምዚኣ ኢላ ፀኒሓና ተባሂሉ። ብዝኾነ ናይ ዞባ ሰራዊት ሓንበስቲ ኣለዉ ተባሂሉ ናይ መረብ ክኢላታት መፂኦም ነታ ቦታ እተው ተባሂሎም። ዋ ንሕና እዚ ቦታ ኣቲናዮ ኣለና። መሬት ምስ ረኸብና ንምዕራብ ሸነኽ ከምዚ ሽጉሽጉ ይወስደና ኣሎ። ስለዚ ናብኡ ናብ ሽጉሽጉ ንክንበፅሕ ዓቕሊ ፅበት ትገብረልና ኣሎ ተባሂሉ እተው ተባሂሉ ብትእዛዝ ተደጋጋሚ ዝፈተሹ ግደፍዎ ኢልዎ ድርግበ። ነዞም ስውኣት ኣቐቢርናዮም፣ ንሱ እውን ከም ስውእ እናሓሊፉ። እታ ቦታ ሕጂ ትዝክራ ዶ? እወ፣ ዝክራ። እወ። ዝክራ። ዝኾነ ብድሕሪኡ ናይ ስውኣት ምቕባር ብሓንሳብ ቀቢርኩሞም ወላ ገጉ? ብሓንሳብ፣ ብሓንሳብ። ኣብ ሓደ ከምዚ እወ። ጋህሲ። ብድሕሪኡ እቶም ናይ ዞባ ሰራዊት ዝነበሩ ኣብ ሻምቆ ናይ 20 ሰነ ምውፃእ ሬሳን ገለን ከም ዝገበሩ ሓበሬታ ኣለኒ። እታ ቦታ ግን ይዝክራ። ገይሽ ሕጂ ብኣ ይሓልፍ፣ ንዓ ይርኢ። እታ ዝበፃሕናያ ከውሒ ይሪኣ። እታ ሩባ ክንሰግር ከለና ዝጠሓሉላ ይሪኣ። ኣብነት ሕጂስ ማይ ድማ ሻምቆ ቀፃሊ ኢና ንኸይድ፣ ማይ ድማ ተሰነይ ቀፃሊ ኢና ንኸይድ። ቀፃሊ ይዝክራ። ሕጂ ኣብ ተዘክሮ ይስላ ኩሉ ግዜ። እወ። ከይዘከርኳ እውን ንሓንቲ መዓልቲ ሓሊፈ ይፈልጥን በኣ። እወ። ዳርጋ ኣብ ሰሙን ክልተ ቅነ ይመላለስ እየ። ናይ ግድን ዝክራ። ፍልይ ዝበለ እዩ እዚ። ንኣብነት እወ። ብፃይካ ምሳኻ ብጥይት ተሃሪሙ ኮታ ኣብ ኩናት ኩናት እዩ። ኣብ ከምዚ ግን ንፀላኢ ኢዶም ንኸይህቡ ጠጠኒኖም እዮም ርእሰ መስዋእቲ ዝፍጽሙ ዘለዉ፣ ይጥሕሉ ኣለዉ። ሕጂ እንደገና ካውፂኹሞም ኢኹም ከዓ። እወ፣ ሕጂ እቲ ስምዒታት እስከ ግለጸላ። ዓቕምና ሓንቲ ሓይሊ ኢና፣ ተበጻሕና 90 ሰብ ኢና። እዚ ብርጌድ ግን እንተወሓደ እንተወሓደ ንኣብነት 90 ሰብ ንብል ኣለና፣ እታ ሓይሊ እንተበጻሕና ሰለስተ ሓይሊ እንተእቲኻዮ ሓደ ን10 ዝበሃል እዎ። ንሱ። ሕጂ ከም ንህቢ ጭጭጭ ኢልና ማለት እዩ። ሕጂ ኣብዚ ዘይዕዉት ኩነታት እዚ ነዞም ሰባት እዚኦም ክንከስሮም ከለና ኣዝዩ እቲ ዝወሰድዎ ፍጻመ እውን ብጥይትን ገለን ዘይኮነ ካብ ንማረኽ ሓጻር ስጉምቲ ዝወሰድዋ በታ ሓደ የተባብዓካ እዩ፣ በታ ሓደ ከዓ እቲ ፍጻመ ማራ ይስምዓካ። ስለዚ ኣብቲ ዘይዕዉት ኩናት ብምኽፋልና ኣነ ሕጂ ስጋብ ሕጂ ካብ ሓንጎለይ ኣይሃስስኒ። ኣስማቶም ስጋብ ሕጂ ናይ ብዙሓት ስዋኣት ረሲዐ ኣለኹ። ናይዚኦም ግን ብመሰረቱ ኣይርስዑን እየ። እስከ ስም ኣቦኦም ዘኻኽረና። እንተዘይጠቐስክዎ እወ። ሓንቲ ደሃብ ኢለካ፣ ሓንቲ ጽጌረዳ ትበሃል፣ ሓንቲ ንኣቕሩብ የጠራጥረሎ ቀዲሽ በቕዳይ ኢሎ ቲኤ ኢለያ መስለኒ። ሕጂ ሓሲበ ሓሲበ ግን ቀዲሽ እያ ሽማ። ሓደ ምስግና ይበሃል፣ ሓደ ፍስሃ ይበሃል፣ ሓደ ዘርኣይ ይበሃል። እዚ ዝብለካ ዘለኹ ወልዳይ እዩ ሽሙ መስለኒ፣ ወዲ ሃይለ ኢና ንብሎ መርሓ ጋንታና። ወልዳይ ሃይለ እዩ ዝብሎ። እዚኣቶም እዮም። ሕጂ ድሕሪኡ ዝተሰውኡና ብጾት ገለ ስሞም ዝክሮም እየ፣ ገለ ስሞም ርስዖ ኣለኹ። እዚኦም ግን ብፍሉይ ስለ ዝሓዝኩ ስሞም ዝበሃል ኣይጠፋእንን። ኣዋ። ስለዚ ሕጂ ኣብዚኣ ብጣዕሚ ተሰሚዕና፣ ሓንቲ መስርዕ ምልእቲ ካብ ጋንታ ኢና ከሲርና። ስለዚ ናይ ብሓቂ እቲ ዝተሰርሐ ስራሕ ዕዉት ብዘይምንባሩ ናይ ብሓቂ ስምብራት ገዲፍለይ ክብለካ ክእል እየ ኣነ። ምስ ዕጥቆም ንጸላኢ ኢዶም ምእንቲ ከይህቡስ መስዋእቲ ጥሒሎም ማለት እዩ። ኣብ ገሊኡ ከዓ ኣሎ ብኣንጻሩ እስከ ንርኣዮ። ኣብ ተዛማዲ ኩነታት ከሎ ዋላ ብጽፍሒ ሓላፍነት ዝነበሩ ኢዶም ዝህቡ እውን ነይሮም እዮም። ዕጥቆም ፍታሕ ኣቢሎም። ዋ። እ? ዋ። እራይ፣ እስከዚ ንክልቲኡ እስከ ዛምዶ። እወ። እወ፣ ሕጂ እንታይ መሲልካ እቲ ጉዳይ ዘጋጥም ብዙሕ እዩ። ዕጥቅኻ ገዲፎምልካ ዝኸዱ እዚኦም እኳ ደሓን ዕጥቅኻ ዝወስድዎ ናብ ጸላኢ እውን ኣለዉ። ሒዞሞ ዝኸዱ። ሒዞሞ ዝኸዱ። እቲ ክንደይ ስውኣት ከፊልካ ዘምጸኻዮ ዕጥቅስ መቸም ሒዞሞ ዝኸዱ እውን ኣለዉ። ስለዚ ሕጂ እንታይ ክብል ደልየ፣ እቲ ንኣብነት ገሊኦም ስጋብ ዝተወሰነ እዋን ኣዝዮም በላሕትን ንዓኻ እውን መምህርካ ኮይኖም ዝጸንሑ ከምኡ ከጋጥሞም ከሎ ዋላ ናይ ጉዳይ ይኹን እምበር ገዲፎምኻስ ይሃድሙ ኢሎም ይህቡ። እወ። ስለዚ ሕጂ ይድንጽወካ፣ ዋ፣ እዚ ሰብ እዚ ዳ ስጋብ ትማሊ ስጋብ ከምዚ እንዲ ነይሩ ትብል። ኣብቲ ውልቀ ርእይቶ ናቶም እኳ እንተኾነ ግን ኣብ ዝተወሰነ እቲ ገድላዊ ወኖም ይባታተኽ፣ የቋርጹ። እወ። ሞራሎም ይትንከፍ። ከምዚታት የጋጥም እዩ። ትሕቶ ንዑ እንኳ ዝምልከት እወ። ተኾነ፣ እቲ ብዙሕ ዕላማ ግን እንድዩ፣ እቲ የጋጥም እዩ። ከምዚ የጋጥመካ። ካብኡ ናብኡ ሲ ተራ ኮይኑ ኢዱ ክህብን ብደረጃ ሓላፍነት እናተዋስአ፣ ሓላፍነት ተዋሂብዎ ሰራዊት እናመርሐ ኢዱ ክህብን። እወ። ረእዮ እቲ ክብደቱ ንርኣዮ ኣይኮነን። ማለት እየ። ኣብነት እዚ ዘምኪኤል ከተማ ዝበሃል ኣብ ሞልቂ ዝተቐትለ እወ። ብዕላል ሓላፊ ናይ 78። እወ። ሓላፊ ናይ ደንበላስ ኣንጻር ጀብሃ ንኸረን 78። ኩሉ እቲ ሚሊሻ ናይ ጀብሃ ዝነበረ ብምሉኡ፣ እቲ ተጋዳላይ ናይ ጀብሃ ዝነበረ ብምሉኡ ንኸረን ኣትዩ ናብ ህዝባዊ ግንባር ማለት እዩ። ህዝባዊ ግንባር ከዓ ክኸስብ ነቲ ከባቢ ከዓ ኣብ ዓዶም ዓጢቖም ንዓዶም ሰዲድዎም። ነዚ ዘምኪኤል ከተማ ዝበሃል መራሕ ቦጦሎኒ እቲ 78 እዩ ዝሕሰቦ። እወ። መሪሕዎም ንኽመርሖም ናብዚ ሰዲዶሞ ማለት እዩ። እሱ ሓላፊኦም መፂኡ ብደንበላስ ማለት እዩ። ኣብ ምስ ጀብሃ ዝተገብረ ውግእ ኣብ ግዜ ምዝላቕ ሓመድ ድፋጭኦም ተሳትዮም ደንበላስ ምስ ጀብሃ ማለት እዩ። ህዝባዊ ግንባር ምዝላቕ ኮይኑ እንዳዝለቐት ዕጥቅን ስንቅን ወዲኦም ዘምክኤል ዝብለካ ዘለኹ ንህዝባዊ ግንባር ኣየርከባን። ካብቶም ምልሻ ግን ንኸረን ንህዝባዊ ግንባር ዘርከቡ እንዳ ህዝቢ ዝነበሩ ዝፈልጦም ኣለዉ። እዚ ዘምክኤል ዝብለካ ዘለኹ ግን ኣብዛ ሰዓት እዚኣ ንባሮንቱ ነዞም ኩሎም መንእሰያት ሒዝዎም ናብ ጸላኢ ኢድ ሂቡ። በይኑ እኳ ከይከውን። እወ፣ እቲ ወደ ገባ ዝበሃል ሽዑ ካብ ባሮንቱ ሓፍ ኣቢሎም ኣስመራ፣ ካብ ኣስመራ ንመንደፈራ ኣብዚ ከባቢ ዘርጊሕሞ ማለት እዩ። እቲ ወደ ገባ ዝበሃል ዘምክኤል እዩ። ሕጂ እዚ ሓላፊ እዩ ነይሩ ህዝባዊ ግንባር። ግደፍ፣ ሕጂ እዚ ታራ ክሃድም ኢዱ ክህብ ጽባሕ ንግሆ እውን ተጣዒሱ ክስለፍ ይኽእል እዩ። ብመሪሕነት ዝነበረ ግን ክበድ ኣለዎ። እንታይ ደልዩ ጽባሕ ንግሆ ናብ ህዝባዊ ግንባር ክመጽእ? እወ፣ ክበድ ኣለዎ። ከቢድ እዩ። ስለዚ ሕጂ ሰብኣይ እዚ ገዲም ተጋዳላይ ናይ 60ን ገለን እዩ ከማን እቲ ብንጹር ኣይበልክዎን። ከምዚኣ ኢሉ ኢዱ ሂቡ። ዘይትጽበዮ እዩ። ክንደይ ዓመት እዩ ተጋዲሉ። ዝኾነ ከምዚኢታት የጋጥም እዩ። ደቂ ኣሃዶይ ዝነበሩ ሕጂ ንኣብነት፣ ኣነ ኣጋጣሚ ተቐይረ 91 ወርሒ ክንደይ ኢድ ሂቡ ናብ ጸላኢ። ካብ መጠልያ ከይወፀ ናጽነት መጽያ። ካብቲ መጠልያ ሕጅስ ከምዚ መነቓቕሒ ፖለቲካን ገለን ንምህረሉ ጸላኢ ካብ ገድሊ ምስ መጻኻ ደነቓቕሓሉ እቲ መጠልያ። ካብኡ ከይወፀ ናጽነት መጽያ ናብቲ ኣሃዱ መጽዩ። ድሕሪ ናጽነት። ድሕሪ ናጽነት። በቃ ከይወፀ ካብኡስ 2 ወርሒ ድዩ ንገለ ኣብኡ ትምህርቲ ሂቦም ከውፅኦ ምስ በለ ናጽነት መፅዩ። ካብኡ ካብቲ መጠልያ ምስ ኣውፅዎም ናብቲ ኣሃዱ መፅዩ። ንስኻ ኣይተድልየናን ኢኻ ሕጂ ከይድካ ተደሊኻ ንዓድኻ ተደሊኻ ንሱዳን ሰሪሕካ ንበር ኪድ ኢሎሞ ማለት እዩ። ወፂኡ እንዲ ካብቲ ኣሃዱ። እወ። ብድሕሪኡ ኣቕርደት ምስ ወረዱ ከዓ ንሱዳን ክኸይድ ድዩ ዋላ ናበይ ናብቲ ኣሃዱ መፅዩ። ዋ እስኻ ኮ ብደለኹሞ እስኹም ካልኣይ ርእሲ ኣሎ። እስኹም ኮ ብደስ ዝበለኩም ዓዲ ሰሪሕኩም ንበሩ ኢልናኩም ኢና ኣይምልከተኩም ተባሂሉ ማለት እዩ። እወ ኣሃዱ ገዲፎም እንዲዮም ከይዶም። ሕጂ ከምዚኢታት ኢዶም ሂቦም ማለት እኮ እዩ። ዋላ ኣብዚ ናይ ደቀምሓረ ኩናት ኮይኑ ኣስመራ ምግስጋስ 91 ሽዑ ከይተረፈ ኢዶም ዝህቡ እኮ ነይሮም ይበሃል እዩ። ንሶም እንዲ ዝብለካ ዘለኹ 2 ወርሒ ድዩ ገለ እዩ ኣብቲ መጠለያ ገይሩ። 91 ወርሒ 4 ዕለት 24 ናጽነት ኮይና 2 ወርሒ እስከ ሕጂ ወርሒ 4 እዩ ዘሎ እዚ ወርሒ 1 ድዩ ወርሒ 2 እዩ ቢሉ ሃዲሙ። ዝገርም እዩ። ስለዚ ሕጂ ከይወፀ ካብ ኣስመራ ናብ ስድሩ ከይከደ ናጽነት መፅያ። በቃ። ከምዚ የጋጥም። ሕጂ ወደ ገባ እንዲዮም ዝብልዎም ነይሮም ንሳቶም ሽዑ። ሕጂ ወደ ገባ ጥራይ ኮይኑ ሱቕ ኢሉ እኮ ኣይኮነን ዝኣቱ። ክንደይ ሓበሬታ ክበሎም እዩ። ንህዝቢ ዘበሳብሱስ ነይሮም እንዲዮም። መርመርቲ ኮይኖም። ብፍላይ እዞም ኢዶም ሂቦም ኣብ የማናይ ኢድ ናይ ጸላኢ ኮይኖም ዝዋስኡ ክሳብ ዝቐትሉ ዝቐትሉ እውን ነይሮም። ነይሮም። እም ቀኝ ዝበሃሉ። ክንደይ ግፍዕታት፣ ክንደይ ተጋደልቲ፣ ክንደይ ጀማሂር፣ ክንደይ ጭውያ፣ ክንደይ ብዙሕ ገይሮም። ስለዚ እዛ ሃገር መቸም ኩሉ ግዜ ንኩሉ ጼራ እያ ትኸይድ ዘላ። ንኩሉ ጼራ ትኸይድ። ዘቐልል ነገር ኣይኮነን። እወ። እሞ ናብ ኩነታት ህይወትካ ክንመጽእ መነባብሮኻ፣ ማህረምቲ ኣለካ፣ ከምቲ ንፈልጦ ኩነታት ሓዳር እስከ ከመይ ኣሎ? እስከ መነባብሮ። መነባብሮ ኣብኡ ሕጂ ኣነ ኣብዚ እንዳ ዕዮ ተኣላይ እንድየ። ደሞዝ ኣለኒ፣ ናብራ ኣለኒ። እቲ ናብራ ከዓ ኣብዚ ኣስመራ ኣሎ። ኩነታት ሓዳር ዳርጋ 10 ዓመት ገለ ይገብር። 2004 ኢና ተመርዒና። ዝኾነ ደሓን እዩ፣ ቅሱን ናብራን ቅሱን ሓዳርን ኣለኒ ማለት እዩ። ኣብ ምንታይ እዩ ስንክልናኻ ጎይትኦም? ኣነ ስንክልናይ 90 ኣብዚ ግንባር ጊንዳዕ ተሃሪመ። እወ፣ ኣብ ምንታይ ካ እዩ? ማህረምተይ በዚ እየ ተሃሪመ፣ ብሰለፈይ ዝኣትዩ ዝተፍረ ነብሰይ በዚ ረቃቒተይ እዚ በሲዑ ወፂኡ ማለት እዩ። እወ። እዚ ክሳድ ናይ ርእሲ ማህረምቲ ኣለኒ፣ በዚን በዚ ወፂኡ። ቁሩብ ስንክልና ቁሩብ ክብድ በለ እዩ፣ ግን እወ። ምስ ኩሉ ምሉ ዛሚድካ እቲ ዝሓሸ ነብሰይ ይኣሊ እየ። ማህረምተይ ፍረ ነብሰይ ከም ዝብለካ ዘለኹ ውላድ የለን። ክወልድ እውን ኣይከኣልኩን ማለት እየ። ብሕክምና እውን ዝበፃሕክዎ ነገር የብለይን። እወ። ስለዚ ሕጂ ኣነ ስንክልናይ እቲ ዝኸበደ እሱ እዩ። ክልተ ፍረ ነብሰይ ተኣልየን እየን ናብ ብሕክምና። ምኽንያቱ ካብ ጥቕሚ ወፃኢ ስለ ዝኾና በቲ ማህረምቲ። እወ። ከም ዝብለካ እቲ ናብራይ እውን ምስ ኩነታት ናተይ፣ እታ መፃምድተይ እውን ከምኡ ተመሳሳሊ ፀገም ናይ መጥባሕቲ ማህፀን ዝገበረት እያ። እወ። እቲ ህይወት ብሓባር ንነብሮ ኣለና። ናይ ውላድ ፀገም እውን ናይ ኣለዋ። ውላድ ፀገም ኣለና። ክልቴኹም። ክልቴና ማለት እዩ። እወ። ስለዚ ሕጂ እቲ ቀንዲ ሽግረይ እቲ ስንክልና ዋላ ክብድ እንተበለ እቲ ናይ ውላድ ኩነታት ግን የለን። ንእስነት ስለ ዘለና ስጋብ ሕጂ በቲ ጉልበት ንፃወሮ ኢና። ካብ ሕጂ ወለዲ ኸ? ግን ወለዲ ኸ ፈልጡ ዶ ፀገም እዚ? እንታይ ይብሉኻ? ተመርዖ ዶ ውለድ ዶ እንታይ ይብሉ ወለዲ? ፈልጡ ዶ እዚ ፀገምካ? ወለዲ እንታይ መሲልካ፣ ኣነ ብዙሕ ምስ ሰባት የዕሊለሉ ይፈልጥ እየ ኩነታት ማህረምተይ። እወ። ወለዲ ካብ ኣዕሩኽትና ብፆተይ፣ ደቅቲ መጋድልተይ ዝነበሩ ደቅቲ ዓዲ፣ ንስድራ ቤት ዳርጋ ኣብ ከምኡ ናይ መርዓ ምፅቃጥ ገለ ምስ መፀ፣ እወ። ክፀኒሐ ካልእ ገለ ምስ መፀ፣ ኣቦይ ብንእሽቱ እዩ ሞይቱ፣ ኣነ እየ በኹሪ። ቅድሚ ሜዳ ምውፃእካ? ላ፣ ኣብ ገድሊ ከለኹ 87 እዩ ሞይቱ ማለት ኣብ ገድሊ እዩ። ከለኻ? እወ። እወ። ኣደይ ግን ስጋብ ሕጂ ኣላ። ሕጂ ኣደይ ስምዒ ኢልዋ። መን እዩ? እቲ ዓርከይ ተዛረ ብርሃነ ዝበሃል ኣሎ፣ እወ። ተጋዳላይ። ስምዒ፣ ዋላ ሰንኪሉ፣ ዋላ ዓይኑ፣ ዋላ እግሩ ተቆሪፃ ብህይወት ጥራሕ ይምፃእ እንደ ትብሊ ነርኪ ኢልዋ። እወ፣ ሕጂ ክልተ ዘረባ ከይትዛረቢ፣ ሰንኪሉ እዩ። ክመርዕዎ እየ፣ ከምዚ እየ፣ ከምዚ እየ ኢልኪ ገልጠምጠም ኣይተብልዮ። ሰንኪሉ እዩ ወድኺ። ክልተ ፍረ ነብሱ ብስንክልና ከይደን እየን ኢልዋ ማለት እዩ። ፍሊጥዋ ነደይ። ኣደይ እውን ኣሕዋተይ ነጊራቶም ትኸውን። ብዛዕባ ስንክልናይ ሕጂ ዝኾነ ይኹን ሕቶ ሓቲቶምኒ ኣይፈልጡን እዮም ስድራ። ኣነ እውን እዚን እዚን ሽግረይ ኢለዮም ኣይፈልጥን እየ። ስለዚ ሕጂ ብመንገዱ ፈሊጣ ማለት እዩ ኣደይ። እቲ ናይ ከምኡ ሕቶ ኣቋሪፃቶ። ኣነ ግን ምስ ከምኡ ዓይነት ፀገም ዘለዋ ሰብ፣ ዋላ ቅድሚ እዚኣ በዓልቲ ቤተይ እውን ምስ ካልእ ነይረ። ብዝኾነ ግን ተፈቲንካ ተፋላሊና፣ ኢኻ? እወ፣ ተፋላሊና ምስዛ ሕጂ ምሳይ ደላ ንነብር ኣለና ማለት እዩ። እዚ እቲ ስንክልና ከምዚ ይመስል። እወ። ምናልባት ኣብቲ ቅድም እቲ ዝነበረኒ ሽግራት ኣብ ሕክምና ኣስፋሕ ኣቢለ ገሊፀ እየ ነይረ። እስከ፣ እወ፣ እስከ ጥቀሶ። ኣነ ኣብ ገለርያ መጥባሕቲ ኣሃዱ፣ እቲ ክፍሊ መጥባሕቲ ኣሃዱ ናይ ኣሃዱና ኣብኡ እየ መጥባሕቲ ገይረ። መዓስ እዩ እዚ ዝኸውን ዘሎ? 90። ኣነ ሕጂ ነታ ሓንቲ ፍረ ነብሰይ ጥራሕ ኣዝያ ከም ተባሳስዐት ርእየያ ነይረ። እዚ ናይ ክሳድ ፀገም ስለ ዝነበረኒ ጥንቅልዒት ከለኹስ ብላዕሊ መፅያ ርእየያ ማለት እዩ። እታ ሓንትስ ትህሉ ዶ ዝብል እቲ ትፅቢት ነይሩ ካብኡ ናብኡ። ብዝኾነ ግን መጥባሕቲ ምስ ገበርና፣ ምስ ገበርኩ ዳርጋ 24 ሰዓት ሃለዋተይ ኣይፈለጥኩን። ብዝኾነ ሓደ መራሕ መስርዕ ብድሕረይ ተሃርመ፣ ሰንጠቕ ትበሃል ሓኪም ናይ ክፍለ ሰራዊት ረብሪበስ ነቲ ሕቆይ ከምዚ ገይራ በዚ ሒዛ ሓቂፋኒ ከምዚ ኢላስ፣ "ንዓስ ከብርየኒ ትፈልጦ ትመስል" ገለ ኢላቶ። "እወ፣ ከምዚ ኢሉ መራሕ ጋንታና እዩ" ገለ ኢልዋ። ሽዑስ መራሕ ጋንታ እየ ነይረ። ካብ እወ። 90 መበገሲናስ ብመራሕ ጋንታ እየ እወ፣ ተበጊሰ። ግርም፣ ፅቡቕ። ሕጂ እዚ ወዲ ሒዝኒ ከሎ ይበራበር ኣጋጣሚ ነቒሐ። ቀጥታ ሕጂ ከምዚ ኢለ ሃሰስ ክብል ጀሚረ ማለት እዩ። እዚኣ ተሃሪማ ርእያ። እወ። ንሳ ከም ዘይትኸውን ፈሊጠ ኣለኹ። ነዛ ደይረእኽዋ ግን ከምዚ ሃሰስ ክብል ፈቲነ። እዚ ምስ ፈተንኩ ሕጂ እሱ ቀጥታ ርኢኒ። ሕጂ ደም ረጊኡ ምስ ሓድሽ መጥባሕቲ ከምዚ ኢሉ ነዲሩ ሓቢጡ ገለመለ ርእየ ምሽ። እዚኣስ ትህሉ እያ ዝብል ኣብ ሓንጎለይ ሕጂ ስሪእኒ እንታይ ደኣ ትርኢ ኣለኻ ኢልኒ። እንታይ ሓንቲ ፍረ ነፍሰይ ኣላ ድያ የላን፣ እዚኣ ከምዚ ኢላ ተሓሪማ ርእየ፣ ከምዘይትኸውን ርእየ፣ ከምዚ ተበሳሲዓ። ተበሳሲዓ ርእየ። እዚኣ ሓንቲ ትህሉ ዶ ይብሎ። ሰንጦ እንድያ ክትነግረኒ ጸኒሓ ይብለኒ። እንታይ ኢልሃካ እየ? ባእ፣ ኣብ ዕሸል ዕድሚኡስ መኻን ሰውራ ኮይኑ ኢልሃኒ ይብለኒ። ጸሊኤ የውርደኒ ክብሎ ደልየ ነዚ ወዲ በቃ። ሓሳዊ ነትለን ዶ ይብሎ። ሕጂ ሓቢጡ እዩ፣ ርጉእ ደም ኣለዎ ገለ መለ። ከምዚ ኢልሃኒ ኢሉ እንዳጸረየ፣ እንዳጸረየ፣ እንዳጸረየ ምስ ከደ ግን በዚ ድሸይን መጥባሕቲ በዚ ቱቦ? በዚ ትሕቲ ሕምብርተይ መጥባሕቲ ገይረ ስፍሕኛ ናብኡ ቅኒዖም ብድሸይን ከታተር ኣትዩኒ ማለት እዩ። እወ። እንጂ ዝኾነ ሕክምና ከይደ፣ ብሕክምና ብዙሕ ነገራት እንዳጸረየ፣ እንዳጸረየ ምስ ከደ ከምዘየላ ኣረጋጊጸ ማለት እዩ። ዝኾነ ሕጂ በዚ ስለ ዝተጠባሕኩ ኣንጻር ናይዚ ንኸምዚ እንድየ ተጠቢሐ፣ ኣንጻር ንኸምዚ ጅማት ከምዚ ተኣሲራ ከምዘይወፅእ እንተገይሩ፣ ደሓር ምንቅስቓስ ምጀመርኩ፣ ተተይ ክብል ምጀመርኩ፣ በቲ ግቡእ ክሸይን ጅምር፣ ተደቂሰ ናብ ከታተር ይምለስ። ከምዚ ዝኾነ ዶክተር ነጊረ፣ ነፍዓበት እየ ከይደ ካብዚ ድብለካ ዘሎ። ምስ ነገርኩዎ፣ ሕጂ ብስሪንጋ ብሲሲ ብኣየር እያ እታ ብብልዕትኻ እንድሕር ኣትዩ፣ እታ ከታተር ኣብ ርእሳ ከምዚ ዝበለት ኣላ እታ ጎማ ትንፋሕ። ንኸይትምለስ ሕጂ እታ ተነፊሓ ዘላ ትሕዞ። ኣብዚ ግን ክንፋሕ ኣይክእልን እዩ። ምኽንያቱ ቆርበት ተጠቢዑ እዩ ከይዱ ብጅማት ተኣሲሩ። ሕጂ እሱ ስሪንጋ ኣምፂኡ ነታ ተነፊሓ ዘላ ከታተር ከዝልቕ ኢሉ ይፍትን፣ ይስሕባ፣ ጅማት ይሕዞ ማለት እዩ። መጥባሕቲ ክትገብር ኢኻ ብለኒ። ዋእ፣ ኣነ ክገብር ኣይክእልን ሕጂ። ኣዝየ ተዳኺመ እየ። ክጸሮ እውን፣ እቲ ቃንዛ እውን እንታይ ሽሙ ኮይኑኒ። ባእ፣ ኣነ ይጥባሕን የብሎ። ከይትቆርስ ጥራሕ ጥባሕኻ ብለኒ። ይቆርስ። ጽባሒት መጺኡ፣ ሂታ ብለኒ፣ ቆሪሰ የብሎ። ከይትቆርስ በል ሕጂ ብለኒ። ቆሪሰ። ምበል ሳልሳይ ይመጽእ። መዓልቲ። በቃ ሓለዋ ገይርለይ ሽዑ ይቆርስ መጥባሕቲ ክገብር። ኣንጸርጺረ ክትስእ ከምዚ ኢለ ኣብ ባሬላ እየ ደቂሰ። ከምዚ ኢለ ክትስእ ከታተር ናብ ዘለፍ ኢሉ። በዚ ረጊጸ እየ ሕጂ ተዓንቂፈ ማለት እዩ። ተዓንቂፍካ? ክሽሮ ተዓጢቐ። እወ። ተዓንቂፈ ብሓይሊ ምስ መንጨትኩዋ፣ ምስ ረገጽኩዋ ይሕጺረ፣ ጠግ ኢላ ትወጽእ። ኣብኡ ሸኩ ኣትየ፣ ተጸዊዖም፣ ሓገዝ ወዲ ሓገዝ ገይሮምለይ። እምበኣር መጥባሕቲ ፈሪሕኻ ባዕልኻ መጥባሕቲ ጌርካ ኢልኒ፣ በዚ ተጋላጊለ ይብለካ። እዋይ። ሕጂ፣ ከምዚ እቲ ናይ ማህረምተይ ኩነታት፣ ኣነ ዘይኮንኩ ስሒበ ፈንጂ ኣህሪምኒ፣ ኣነ ዘይኮንኩ ስሒበ ግን እንድሕር ኢላ መሊሰካ እምበር፣ ኣባል ሃንደሳ እዩ ኣጋጣሚ ልዕል ኢሉ ክኸይድ ፈልጦ እየ ኢሉ እሱ እዩ ስሒብዋ። ፈንጂ ንክተኽሉ ሰባት ሒዘ ሓሊፈ ንቕድሚኦም፣ ጸላኢ ወፊርና ንዖም ጉልባብ ገይረ ክወጽእ ከምዚ እዩ እቲ ፈንጂ እዩ ሃሪሙካ? ፈንጂ እዩ ሃሪምኒ። ፈንጂ እሱ ስሒብዋ፣ እወ። እሱ ብጥቓ ስለ ዝነበረ ኣብ እግሩ ጥራሕ ተሃሪሙ። ኣነ ግን ርሕቕ ኢለ ስለ ዝነበርኩ ኣብኣ ረኺበ። ኩላ ነብሰይ ተሃሪመ። ኩላ ነብሰይ ያው ጥራሕ ዘይኮነስ፣ እዚ ኢደይ እዚ ኣሎ፣ እዚ ክሳደይ ኣሎ፣ የእጋረይ ኣሎ፣ በዚ ሰለፈይ እዚ ተሰሊዑ ኣሎ። ብዙሕ እዩ። እወ። እንጂ እዚ ዝኽሪ እዚ እዩ ዘለካ። እወ። እሞ ከመይ ኣለዋ እዘን በዓልቲ ቤትናኸ? ጽቡቕ። እወ፣ ከመይ ትቕበሎ? ጽቡቕ። ሕጂ እንታይ መሲልካ እቲ እወ። ዘጋጠመ ኩነታት፣ ንሕና ብሕክምና ኣብዚ ደረጃ እዚ ክብጻሕ ከምዚ ንብሎ ኣፍልጦ እውን ንባዕሉ ኣይጸናሕናን የብልናን እውን። ከም ትኽእሎ ኣለዉ ዝበለና ሰብ የለን። ሓደ ግዜ ሓደ የዕልለካ ነይረ፣ ከምዝን ከምዝን ደገ ኢልኒ፣ ምስ ናይ ስድራ ቤት ኩነታት ኣብቲ ካልኣይ ዓመት ናይ ናጽነት ገለ ኣቢሉ እዩ፣ ምስ በለኒ፣ ዋ፣ ኣነ እዚ ርእሲ እዚ ከተልዕለለይ ኣይደልን። ዝኾነ ሰብ እውን ብኸምኡ ክፈልጠኒ ይደልን እየ ገለ ኢለ ዓፅየ ንዑ ማለት እዩ። ሕጂ ኖ፣ ዘብል ነገር የለን። እወ፣ ብንቡር ኢኻ ትሸይን ሕጂ? ሕጂ ፀገም ናይ ሽንቲ የብለይ። ምቁፅፃር ገለ መለ ፀገም የለን? የብለይ። ቃንዛ ገለ የለን? ቁሩብ ናይ ርእሲ እዚ ድብለካ ዘለኹ ምስ ሕርቃን ምስ ገለ ቁሩብ ፅልዋ ይገብረለይ። ቁሩብ ዘይተፀበኽዎ ነገር ናይ ሕርቃን እንተጋጢምኒ ቁሩብ ናይ ምውዳቕ ፅልዋታት ይገብረለይ። ማለት እዚ ጭዋዳ እዚ ልክዕ ናብ ሓንጎለይ ከምዚ ምንቅስቃስ ሞላይ ይገብር እሞ ይወድቕ። ሓደ ሓደ ግዜ ምስ ነዊሕ ዓሚያ ቁሩብ ሃዊኻን ተደጋጋሚ ግን ይርዳእኒ ከዓ ክመፀኒ ከሎ ቀጥታ ናይ ኮፍ ምፅጋዕ ይጅምር። ኣብዚ ዲዝ ክብለኒ ከሎ ኮፍ ይብል ተቐላጢፈ። ሕጂ ቁሩብ ጭንቀት ኣይደልን እዩ። ከምዚኢታት እምበር ኣብዚ ሕጂ ፀገም የብለይን። ኣጋጣሚ እዛ ዕላል እዚኣ እንቋዕ ኣይምለጠትና። ንዝገበርካልና ምቕሉል ኣቀባብላ ብስም ተኸታተልቲ ናይዚ ቻነል ነመስግን። ክብረት ይሃበልና። ኣነ እውን ክብረት ይሃበለይ። ክብረት ይሃበለይ።